أزي يفرح أتبلين زود أزلنا مثلا نيو إزي إمليانو صلاح يبرر زنبرت بلين قدم مدفعة بواتساب ملأخت السردلا أتاني متقرشاني دمت ملأخت يانيرا. سلام كبرات ويتسابز جانال للوم معنتي حيزلكم زمزاخو ناي كوعسو أقر زانتا خوينو حنساب كوعسو أقري نتم حدا غفال حقوس كتكونن كولا نت حدا غفال لقا في دما ناي حازن معلتك وانت قونت حنساب جن كابز التفلية ملكع نيرو ويو أمودا أنا ونلو معنتي أمنا إقرب كوعسو تاريخ زبقوانفون نبوزحاتون بنبعات كحتو زقابرات محزاني ناي ميدا قات أمتات كرئيكم مزيلقو حدش تزخونكم سبسكرايب بمقبار سعيبون ناف كله نقبا صح لايكن شارن بمقبار لقافكم قلزو لي نافت مدب كبلكم. اتقداماي زلاتان إبراهيموفيتش زلاتان كابتم نعلمنا كخب نايكو عسو اقر تتاوات خوينو كابتم كنت تتاوات تيمونغون تخون أب أكالاتو بالتوقات مقاطوتات إلوون أبت ميدا آتيو بزاريهم وتزبلو أغريسيف تابايون اللي خنيا زخونة تفترون زفلاتيو أموداء بناي بزحات حساب ملكع كم زلاتان نزبلو تقابايا موت أزبالن لكع كم زلاتان عين التقطعتن تتقاد تقرق عسو نسمعت أب قربا زغونو ويوين نحزن سمعت زلوهم زي مسلو تتقاد تيوالا كوان تخونو زلاتان جن أو حدنا يقرق عسو هيوتو زقوانفو فتوم تسويت بزي تقابرلون أو حدنا عالم مدرق وشتي أو حزن وشتخوينو ببخيات عينون تحتسب ترايو كمزي نزلاتان قد صاب زحتاب بنبعات كبكز قابرتون كابو حالفون لدقف تقلو نابخيات كزنبلو زقابرم اتزاقوانا فأقات آمي كمزي ينيرو زلاتان أبطاليان اسميلان كلاب وشتي ننوح عمتات تساوتن تخون آمنايت آليان صانحيتون أفت ميدا بزاريو بقاعتن كتزيلوون بزغطورم مقرم تشتوتات تفتاونات كركب كيلو نيرو كابزو بتوسخون كلابو دحرني عمتات لعلن تحتن باللجان كمزء عبي قد تتساويتو يو أمودا أبز ساعات زلاتان أب كلبو بزنابرو ناي قدس آنحيت ناي سراح طرح زي كونس مس ناي كلب مسارحتون مستماد نقتون تفلي ركب إلو ناي بيتسباو عينة ركب كم زنابرو زقلت كوينو أب ساعات زلاتان كام ناي قرقو عسو عالم جامو استقلالون كاب اسميلانوون زفلي اللام عال تتبتزاح أمودا نزناي مستنبات مدلاو نتقلب بدمي قناتات مستم دقفتو زدالو ودن تخونو كلهم سبات بنبعات تعجيبهم نزلاتان انت السنابتون نتخلبو نزنبرو هلو نامسكينو وترأيهم يوم أبز ساعات سمعتو كقطاطر زي كاله إذا تعبيتين يازلاتان بنبعاتن بحزنن تعجبو سمعتون تقلتن نفتوتنا تسنابته ترأيو إزي محزن القطامي بزحات سير السعوو نيكو عسوكر عالم تقوان فقوين حليفويو اتخالاي برادلي لاوري كم نيربا قوزاترا أبكلتشنا عسر شوعاتن عامة مرات أمناي سندرلاند كوعسو ميدا نبزحات سوات لبو متنكفة أزيو محزن تقوان فيه قاتم نقموت معالتتات تراي زبازنا برا إزن اشتي برادلي نمسنبات بزمسل ملكعو أبتزفتو ناي سندرلاند ميدا لكع بخمز ملكعو بتتصاوت تتحقفو نبت ميدا آتو أبد ساعات اتميدا بناي دقف تتاقعيتن ناي دمزعوتان حم سبل برادلي جينا ود 10 تورحي هزانن كله كانسر كم زلوو تزريبو ويو ومود از كانسر تدقاقامن ازدي زحسناي كانسر عينة تخون فاللي بزبالا ملكعوون جن برادلي ناي سندرلاند كلب ناي لبت تقطالن اتقند دقاف زنابران تخون بفلايون جيرمين ديفو مستباهلة ناي تقلب تزاواتي فلوي زخنا ركبن فقرن زنابران من تخون ازوون ناو ناي بيتسابن نتعابيو أب حكمنا أب هوسبيتال أب زدك أسلو قطعم كله حبيروو جزي حلف زنابران تخون أمودا أب تسعات نزي عمريت نقص سنابت معالتتات تزبزلو زهزان مسنبات بزمسل ملكعو أب تزفتو ميدا بتزفتو تزاواتي تحاقيفو كأتو زخالن تخون إذا قطعمون نتو ناي تزار كانتا دقفتون كي ترفه زحزانات حماق تقوان فيانيرا أب تسعاتون ناي برادلي كوناتات أما العالم كبيني حزن سمعت كفتر زخالن تخون مودا بزحزن كونتات برادلي معلتو تزبيو نزي أمريتي السنابت هزولن تخون سندرلاندون نتقند دقافي زخون تزواتي أبت ميدا حيزو كحلف جيرم يوم اتسالساي جودي لكوكي
ብናይ ኤውሮፓ ኣቆጻጽራ ኣብ 2022 ዓመተ ምህረት ጆዲ ሉኮኪ ተባሃለ ወዲ 27 ዓመት ተጻዋቲ ኩዕሶ እግሪ ብዘጓነፎ ሃንደበታዊ ናይ ልቢ ድኻም ሕማም ምኽንያት ሃንደበት ኣብ ስልጠና እንከሎ ህይወቱ ክትሓልፍ ኪኢላያ እሞ ደኣ ነዚ መሕዘን ተጓነፎ ስዒቡ ይጻወተሉ ኣብ ዝነበረ ናይ መጨረሻ ክለቡ ኤፍሲ 20 ናይ ጆዲ ሉኮኪ መዘክር ንክኸውን ኣብቲ ናይ ክለብ ናይ ኩዕሶ እግሪ ሜዳ ንዕኡ ዝኸውን መዘክር የዳልዉ እሞ ደኣ ኣብ ዝመንጎ እውን ተጻወቲ ናብቲ ሜዳ ኣብ ዝኣትውሉ ሰዓት እውን ናይ ጆዲ ወዱ ዝነበረ ናይ ኣቡኡ ማልያ ገይሩ ምስቶም ተጻወቲ ናብቲ ሜዳ ኣብ ዝመጻሉ ሰዓት እቲ ሜዳ ኣዝዩ ኣብ ናይ ሓዘን ስምዒት ክኣቶ ኪኢሉ እዩ እሞ ደኣ ኣብቲ ሰዓት እዚ ንኡስ ህፃን ዘርኣዮ ናይ ንብዓትን ኣዝዩ ናይ ሓዘን ስምዒትን ኣብቲ ሜዳ ንዝነበረ ህዝቢ ሓዊሱ ናይ ኣቡኡ ናይቲ ክለብ መሓዝቱ ከይተረፈ ኣዝዩ ዘሕዘነን ዘብክየን ናይ ስፖርት ዓለም ኣጋጣሚ እዩ ነይሩ እቲ ራብዓይ ማርክ ቪቫያን ፎይ ናይ ኤውሮፓ ኣቆጻጽራ ኣብ 2003 ኣብ ጁን ብዝነበረ ኣብ ናይ ኮንፌደሬሽን ዋንጫ ናይ ምድብ ጸዋታ ካሜሮን ምስ ኮሎምቢያ እንትራኸባ ኣብቲ ሰዓት ጸዋታ ይጅመር ሓደ ንዓለም ዝሰንብት ተጓንፎ ድማ ኣጋጢሙ እዩ እዚ እውን ኣብቲ ናይ ጸዋታ መንጎ ማርክ ቪቫያን ፎይ ተባሃለ ተጻዋቲ ብሃንደበት ንርእሱ ስሒቱ ይወድቕ እሞ ደኣ ኣብዚ ሰዓት እውን ብዘይገለ ሓንቲ ዝረአ ምኽንያት ንባዕሉ ስሒቱ ንዝወደቐ ፎይል ንክሕክምዎ ብህፁፅ ናይቲ ሕክምና ወጌሻ ናብቲ ሜዳ ብምእታው ንማርክ ናብ ቀልቡ ንኽምለስ ጻዕሪ ዋላ ተገበሩ እቲ ጉዳይ ግን ክብድ ዝበለ ናይ ልቢ ኬስ ስለ ዝነበረ እቲ ዝገበርዎ ጻዕሪ ከይተሳኽዐ ይተርፍ ማርክ ብሃንደበት ህይወቱ ክትሓልፍ ኪኢላ እያ እዚ ኩነት እውን ኣብቲ ሜዳ ንዝነበሩ ጥራይ ዘይኮነስ ኣብ ናይ ስክሪን ቴሌቭዥኖም ንዝርእዩ ዝነበሩ እውን ሓዊሱ ልቦም ዝሰበሮምን ብንብዓት ክጥመቑን ዝገበረ እንትኾን ማርክ ንሃገሩ ካሜሮን ይኹን ንመላእ ዓለም ኣብ ዕቤት ዝነበረ ተጻዋቲ ኩዕሶ እግርን ከም ዓብ ኣብነት ዝፅራሕን ልዑል ዝኾነ ተፈታውነት ዝነበሮ ኮኸብ ዝነበረ እንትኾን ብተኸታታሊ ኣብ እተገብሩ ኣብ ናይ ኮንፌደሬሽን ጸዋታታት ከምኒ ቴሪ ሄነሪ ዲዲየር ድሮግባ ኢሉ እውን ከምኒ ሳሙኤል ኤቶ ዝዓይነቶም ተጻወቲ ንናይ ማርክ መዘክር ዝኸውን ተፈላለዩ መዘክሮታት ኣብ ናይ ጸዋታታት መንጎ ብዝገበርዎም ተግባራት ብምርኣይ ሓዘኖም ክገልጹ ኪኢሎም እዮም እቲ ሓምሻይ ክርስቲያን ኤሪክሰን ብናይ ኤውሮፓ ኣቆጻጽራ ኣብ ጁን 12 ብ2021 ዓመተ ምህረት ኣብ ዴንማርክ ንፊንላንድ ኣብ ዝነበረ ናይ ዓለም ዋንጫ ግጥም ፍጹም ዘይግመት መልክዑ ኤሪክሰን ሃንደበት ንርእሱ ስሒቱ ኣብቲ ሜዳ ክወድቕ ኪኢሉ እዩ እዚ እውን ኣብቲ ሰዓት በቶም ኣብቲ ስታድየም ዝነበሩ ሰባት ንኹሎም ክሰንብዶም ዝኽኣል ኣጋጣሚ እንትኾን እሞ ደኣ ናይቲ ጸዋታ ዳይና ዝነበረ ሳይመን ኬር ግዜ ከየጥፍአ ብቕልጡፍ ናብ ኤሪክሰን ብምኻድ ናይ ፈለማ ደረጃ ናይ ሕክምና ሓገዝ ተገብረሉ እንትኾን ነዚ ምግባር እንከሎ እውን ብህፁፅ ናይ ሕክምና ጉጅለ ኣባላት ናብቲ ሜዳ ብምእታው 13 ደቂቕ መጨነቕቲ ግዜታት ይሕልፍ ናይቲ ተጻዋቲ ህይወት ናይ ምድሓን ሕክምና እናገበረሉ ድሕሪ ምጽናሖም ብቕልጡፍ ካብቲ ሜዳ ሒዞም ይወፁ እሞ ደኣ ኣብቲ ሰዓት እውን ዝግበር ገይሮም ንኤሪክሰን ትሕቲ ፈጣሪ ዓቕሞም ናብ ሂቦቱ ክመልስዎ ዝኽኣሉ እኳ እንተነበሩ ንካልእታት ግን ህይወቱ ስኢኑ ከም ዝነበረ ተገሊጹ እዩ እዚ እውን ኣብ ናይ ዓለምና ዋንጫ ነቶም ናይ ደገፍቲ ስምዒት ክርብሽ ዝኽኣለ ኣጋጣሚ ኮይኑ ክሓልፍ ኪኢሉ እዩ እቲ ሻድሻይ ኣብዱ ሃክ ኑሪ ኣብዱ ኣብ ኣያክስ ኣምስተርዳም ተባሃለ ክለብ ዝጻወት ዝነበረ ንፉዕ ተጻዋትን ብዙሕ ተስፋ ተገብረሉ ተጻዋታይን ዝነበረ እንትኾን ገና ኣብ 20 ዕድሚኡ ንዕቤት ኩዕሶ እግሪ ልዑል ኣስተዋጽኦ ክህልዎ ተባሂሉ ብብዙሓት ተስፋ ተገይሩሉ ዝነበረ እንትኾን ብናይ ኤውሮፓ ኣቆጻጽራ ኣብ 2017 ጁላይ 8 ምስ ኦስትሪያ ኣብ ዝነበረ ጸዋታ እዚ ተፈጠረ ተጓንፎ ነዚ ተስፋ ክጸልምት ገይርዎ እዩ ኣብዱ ብዘጓንፎ ሃንደበታውን ብናይ ልቢ ሕማም ምኽንያትን ኣብቲ ሜዳ ንርእሱ ስሒቱ ይወድቕ እቲ ናይ ሕክምና ጉጅለ ብዝገበረሉ ሓገዝ እውን ህይወቱ ክተርፍ ዋላ ተኸኣለ ናብ ሓንጎሉ ብዝኸይድ ናይ ኦክሲጅን ምውሓድ ምኽንያት ግን እቲ ዝበፅሖ ከቢድ ናይ ሓንጎል ምዝባዕ ክመልስሎ ይከኣሉን ነይሮም ብኸምዚ ምኽንያት እውን ኣብዱ ኣብ ኮማ ውሽጢ ንኽጸንሕ ተገብረ እንትኾን እዚ እውን በቶም ኣድነቕቱን በቶም ናይ ኩዕሶ መሓዙቱን ኢሉ እውን ኣብ ልቢ ቤተሰቡ ዓብ ሓዘን ከስዕብ ኪኢሉ እዩ እቲ ክለብ እውን ይኽደኖን ዝነበረ ናይ 34 ቁፅሪ ማልያ ኣብ ናይ ኤውሮፓ ኣቆጻጽራ ኣብ 2020 ዓመተ ምህረት ነቲ ናሃቱ ክብርን ክበሃል ናሃቱ ቁፅሪ ማልያ ዋላ ሓደ ሰብ ንከይገብሮ ተወሲኑ እዩ ኣብዲ ድሕሪ ናይ 3 ዓመታት ናይ ኮማ ጻንሒቱ ተመሊሱ ንርእሱ ከም ዝፈለጠ ዋላት ተዘረበ በቲ ዝበፅሖ ከቢድ ናይ ኣካል ማህሴት ምኽንያት ካብ ናይ ኩዕሶ እግሪ ዓለም ንኽሰናበት ተገዲዱ እዩ
እዙውን ናይ ብዙሓት ሰባት ልብ ዝሰበረ መሕዘነ ተጓንፎ ኮይኑ ሓሊፉ እዩ። እቲ ሻውዓይ ኤሚልያኖ ሳላ ኣዝዩ ኣብ ፍረየ ዝርከብ እቲ ፕሌን ዝወድቕ እዩ ዝመስለኒ። እዚ ካብ ኤሚልያኖ ሳላ ናብ ቤተሰቡ ተለኣኸ ናይ መጨረሻ ናይ ዋትሳፕ ናይ ድምፂ መልእኽቲ እንትኾን ብናይ አውሮፓ ኣቆፃፅራ ኣብ 2019 ጃንዋሪ 21 ኤሚልያኖ ናብቲ ሓድሽ ክለቡ ካርዲፍ ሲቲ ንምኻድ ካብ ኣርጀንቲና ናብ እንግሊዝ ንከምርሕ ተዳልዩ ነይሩ። ኮይኑ ግን ኣብቲ ናይ ንግሆ በረርኡ ብዘይተፈልጠ ኩነታት ን10 ሰዓታት ዝኣክል ንኽድንግዝ ተገብረ ብምዃኑ ካልእ ኣማራፂ ንምውሳድ ተገዲዱ እዩ። ኣብ መጨረሻ እውን ካልእ ፓይለት ንኽመፅእ ተገይሩ። እዚ ወዲ 57 ዓመት ፓይለት ኤሚልያኖ ዝበረሉ ንእስ ዝበለት ፕሌን ንክገንሓሉ ተገይሩ እዩ። እሞዳ እዚ ፓይለት ናይ መብረሪ ፍቓድ ዘይተሓደሰን መዓልቱ ዝሓለፎን ስለ ዝነበረ እቲ በረራ ሃንደበት ሓደጋ ይጓንፎ። ኣብቲ ምሸት ከባቢ እቲ በረራ ብሰላም ዋላ ተተጀመረ ምስ ተላዕለ ግን ብዙሕ እውን ከይጸንሐ እቲ ፕሌን ካብ ራዳር ወፃኢ ይኸውን። ነዚ ስዒቡ እውን ሓደጋ ጓኒፎ እዩ ዝኸውን ብዝብል ጥርጣረ ኣለሻ ክግበር ጀመረ። ነታ ኣለሻ ተዋፈራ 3 ኣውሮፕላናት 5 ሄሊኮፕተራትን 2 ናይ ህይወት ኣድሕን መራኽቢ ዋላ እትኾና ን24 ሰዓታት ዝኣክል ኣለሻ ዋላ ተተገብረ ወላ ሓንቲ ዓይነት ኣንፈት ክረኽቡ ይከኣሉን። ናይ ኤሚልያኖ ቤተሰብ ግን ነዚ ምስ ሰምዑ ኣእዳዎም ዓፃፂፎም ኮፍ ክብሉ ስለ ዘይከኣሉ ናይ ወዶም መወዳእታ ንምፍላጥ ካብቲ ክለብ ተገብረሎም ናይ ገንዘብ ሓገዝ ናይ ውልቀ ኣለሽኦም ጥንኮር ብዝኾነ ኩነታት ከካይዱ ጀመሩ። ኣብዚ እውን ኣብ መሕዘኒ ኩነታት ናይ ኤሚልያኖ ሳላ ሬሳን ናይቲ ኣውሮፕላን ክርትምታም ኣቑሑትን ኣብ ባሕሪ ውሽጢ ክርከብ ዝኸኣለ ዋላ ተነበረ ናይቲ ፓይለት ሬሳ ግን ሕጂ እውን እንተኾነ ኣይተረኽበን። እሞ ደኣ እዚ ኣብ ናይ ኩዕሶ እግሪ ዓለም ኣዝዩ ልብኻ ዝነክእ ኣጋጣሚ ዝነበረ እንትኾን ናይ ቀደም ክለቡ እውን ብኸምዚ መልክዑ ኤሚልያኖ ኣብ እተፃወተሉ ሜዳ ክዝክርዎ ክኢሎም እዮም። ስዒቡ እውን ናይ ኩዕሶ እግሪ መሕዘነ ታሪኽ ከምዚ እውን ኣሎ ንምባል ዝኣክል ነዚ ናይ ሎማዓንቲ መደብ ሒዘልኩም ክመፅእ ክኢለ እየ። ናብዚ ቻናል ሓደሽቲ ዝኾንኩም ሰብስክራይብ ብምግባር ተፀንበሩ እናበልኩ ላይክን ሸርን ምባል ድማ ኣይትረስዑ ክብል ፈቱ።